ኢሳያስ ኣብ ዝሃለወ ሃልዩ ኤርትራዊ ክጥዕሞ ባህጊ የብሉን። ኣብ ዝሃለወ ሃልዩ ኣብ ውሽጢ ዓዲ ክጥዕሞ የብሉን፣ ክስደድ ኣለዎ። ምስ ተሰደደ ኸኣ እግሩ እግሩ እዩ ዝኸይድ። ደም ንለጋገስ ደኣ እምበር ደም ኣይንፋሰስን፣ ደም ኣይንፋሰስን። ጌም ኦቨር ኢሉ እንዲ ባዕሉ። ሕጂ ግን ንዑ እቲ ጌም ኦቨር ንባዕሉ እዩ። በቃ ህዝቢ 20 ዓመት 30 ዓመት ኣሳቂዎ ነይ ህዝቢ። ሕጂ ግን ወዲቑ እዩ፣ ሞይቱ እዩ። ካብ ትሕቲ መሬት ይቕበር ኢሳያስ። ኣብ ምስኡ ትሕቲ መቓብር እዮም ክቕበሩ ክልቲኦም። ኣብ ሓንቲ መቓብር እዮም ክፈሓሩ። ኣብ መቓብሮም ኮይና ከዓ ከነዕልል ኢና። እዚ በቃ ጉድ ሓቂ እዩ። ኢሳያስ ይውረድ! ኢሳያስ ዲክታተር እዩ! ኢሳያስ ዲክታተር እዩ! ክንዕወት ኢና! ክንዕወት ኢና! ኣብ ኣስመራ ቀሲና ዘይንረግጾ ነበርና መሬት ኣብዚ ቀሲና ንረግጽ ኣለና፣ ሰሪሕና ንኣቱ ኣለና። መን ኢኻ ኢሉ ዝሓተካ ዘይብሉ። ከም ኤርትራውያን ምስ ኣሕዋትና ምስ ተጋሩ ክንከውን፣ ምስ ህዝቢ ትግራይ ክንሰምር ዝግባኣና ሰዓት ሎሚ እዩ። ሎሚ እዩ! ሎሚ እዩ! ሎሚ እዩ! መቓብር ህግደፍ! ሎሚ እዩ! ናይ ትማሊ ይድገም እዩ ዘሎ። ኣይከሰርናን እዩ ኢሉ፣ ከሲርና ኢና ንሕና። ቀጫጭን ኣሕዋትና ስድራና ዝወዳእና ሰብ ኢና። ኢሳያስ ኣፈወርቂ በቃ ክወርድ፣ ህዝቢ ኤርትራ ክነቅሕ፣ ናጽነቱ ክረክብ፣ ልእላውነቱ ኢሳያስ ክወርድ ብዓብዩ ኸኣ ይምነ። ሰራዊት ምክልኻል ሓደራ ክብለካ ዝደሊ፣ ንዓና ርኢኻ ተምሃር። ንናይ ኢሳያስ ዘሎ ስርዓት ምሳና ኮንካ ክትቃለስ ኣለካ። ንሕና ኣብዚ ዘለና ብምሉእና ተቓለስቲ ኢና ነርና፣ ሕጂ እውን ክንቃለስ ኢና። ተቓሊስና ተደይ ወዲቕናዮ እዚ ሰብኣይ እዚ ምንም መፍትሒ የብልናን። ኢሳያስ ኣይመራሒናን እዩ። ብኢሳያስን ደገፍቱን ህዝቢ ኤርትራ ኣይውከልን እዩ። ብትግርኛ ዝዛረብ ጥራሕ ኣብ ኣዲስ ኣበባ እውን ይእሰሩ ኣለዉ። እዚ ንህዝቢ ትግራይ ጥራሕ ኣይኮነን፣ ቋንቋ ትግርኛ ዝዛረብ ጥራሕ እዩ የጥፍእዎ ኣለዉ። ስለዚ ኩልኻ መንእሰይ ኤርትራ ክትነቅሕ ኣለካ፣ ኣብ ጎኒ ህዝቢ ትግራይ ክትከውን ኣለካ ክብል ደሊ። ፍቕሪ ሰላም ርኢና ኢና ቅድሚ ሕጂ። ሕጂ ደጊማ ትነብዕ ደም ትነብዕ ኤርትራዊት የብልናን። ይኣኽለና በቃ። ናይ ክልቲኡ ህዝብታት ብወራር ዝፈርስ ኣይኮነን። ነዊሕ መሰረት ዘለዎ፣ ነዊሕ ዕላማታት ዘለዎ፣ መድሓርሓርቲ ከፍርስዎን ክወርዎን ኣይኽእሉን። ሰላም ኣለና ክሳብ ሕጂ ዝነኽኣና ዜጋ የለን። ከም ልዕሊ ደቂ ዜጋ እምበር ትሕቲ ደቂ ዜጋ እውን ነቢርና ንፈልጥ ኢና። ዕድሚኦም ንምንዋሕ ሓንቲ ኢትዮጵያ ጌርካ ሓንቲ ባሕሪ ጌርካ ንህዝቢ ትግራይ ነቲ ህዝቢ ትግርኛ ናይ ኤርትራ ንምጥፋእ እዩ። እዚ ኸዓ ክንቃወሞ ኢና ብሕጂ እውን። ኣነ ከም ኤርትራዊ ኣብ ልዕለይ ዝተኣወጀ ኲናት ገይረ እየ ዝቖጽሮ። ንዕኡ ጠጠው ክነብል ድማ ዝከኣለና ንገብር ኣለና፣ ክንገብር ኢና እውን። ኣይምልከተካን እዩ።